ሰላም ኣብዛ ቪድዮ እዚኣ ድማ ብዛዕባ ዝርርብ ኣብ ቤት ፍርዲ ክንርኢና። Bailiff, all rise. The court is now in session. ዓጃቢ ቤት ፍርዲ ኩልኻትኩም ተንስኡታ። ቤት ፍርዲ ስሩሑ ጀሚሩሎ ወይ ድማ ቤት ፍርዲ ሽምግልና ጀሚሩሎ። Judge, please be seated. Clerk, call the case. ዳኛ በጃኻትኩም ንበሩታ። ጸሓፊ ነቲ ቕሲ ቁርሓዮ። Clerk, this is the trial of the defendant accused of a serious crime. ጸሓፊ ቤት ፍርዲ እዚ ናይቲ ብኸቢድ ገበን ተኸሲሱ ዘሎ ተኸሳሲ ፍርዲ እዩ። Prosecutor, Your Honor, the suspect was arrested with strong evidence. ዓቃብ ሕጊ ወይ ድማ ጠበቓ ከሳሲ ክልቲኡ ይበሃል እዩ። ዓቃብ ሕጊ ክቡር ዳኛ እቲ ተጠርጣሪ ብቕኑዕን ዱልዱሉን መርትዖ እዩ ተኣሲሩ። Defense lawyer, objection, Your Honor. The prosecution has not proven the charge. ጠበቓ ምክልኻል ወይ ድማ ጠበቓ ተኸሳሲ ክልቲኡ ይበሃል እዩ። መታን ዝያዳ ኣፍልጦ ናይ ቮካብላሪ ክህልወና ኢለ ብዝተፈላለየ ዘምፅኦ ዘለኹ። ጠበቓ ምክልኻል ኣግብእ ተቃውሞ ኣለኒ ክቡር ዳኛ። ኦብጀክሽን ዮር ኦነር ኣግብእ ተቃውሞ ኣለኒ ክቡር ዳኛ። ዓቃብ ሕጊ ነቲ ክሲ ኣይረጋገጾን። Judge, objection overruled. Continue. ዳኛ ተቃውሞ ኣይተቐበልክዎን ወይ ድማ ነቲ ኣግብእ ኣይተቐበልክዎን ማለት እዩ። ቀጽል። Plaintiff, I came to court to seek justice. ከሳሲ ኣነ ናብ ቤት ፍርዲ ፍትሒ ከናዲየ መጽየ። To seek justice. ፍትሒ ከናዲ። Victim, the defendant caused great harm to my family. ቪክተም ግዳይ ማለት እዩ። ግዳይ ዝኾነ ሰብ በዓል ግዳይ። እዚ ተኸሳሲ ኣብ ልዕሊ ስድራ ቤተይ ዓብዪ ጉድኣት ኣብፅሑ እዩ። እቲ ዝተጎድአ ማለት እዩ ብወንጀለኛ ዝተጎድአ ኢለ ኣለኹ ኣብ ዝሓለፈ ቪድዮ። ብወንጀለኛ ዝተጎድአ እዚ ቪክቲም ዝበሃል ወይ ድማ ግዳይ ዝኾነ ሰብ ንብሎ። እዚ ተኸሳሲ ኣብ ልዕሊ ስድራ ቤተይ ዓብዪ ጉድኣት ኣብፅሑ እዩ። Witness, under oath, I promise to tell the truth. ምስክር ቃለ ማሕላ ብምእታው ሓቂ ክዛረብ ቃል ኣኣቱ ኣለኹ። I promise to tell the truth. Lawyer, during cross-examination, did you clearly see the defendant? ጠበቓ ኣብ ጊዜ መስቀላዊ ሕቶ during cross examination ነቲ ተኸሳሲ ብንጹር ሪኢኻዮ ዲኻ? Did you clearly see the defendant? Witness, yes, I saw him inside the courtroom earlier. ምስክር እወ ቅድም ክብል ኣብ ውሽጢ ኣዳራሽ ቤት ፍርዲ ርአዮ። Defense lawyer, my client is innocent and deserves human rights and fair treatment under the law. ጠበቓ ምክልኻል ወይ ድማ ጠበቓ ተኸሳሲ እዚ ዝጣበቐሉ ዘለኹ ሰብ My client እዚ ዝጣበቐሉ ዘለኹ ሰብ ንጹህ እዩ። is innocent. ብመሰረት ሕጊ ድማ
ሰብኣዊ መሰላትን ፍትሓዊ ኣተሓሕዛን ይግብኦ እዩ እስከዚኣ ክድግመልኩም እየ Defense lawyer. My client is innocent and deserves human rights and fair treatment under the law. ማይ ክላየንት ክብል ከለኹ እዚ ዝጣበቀሉ ዘለኹ ማለት እዩ is innocent ንጹህ እዩ deserves human rights ክብል ከለኹ ድማ እንታይ ይግብኦ ሰብኣዊ መሰላት and fair treatment under the law ፍትሓዊ ኣተሓሕዛ ኣብ ትሕቲ ሕጊ ማለት እዩ ይግብኦ ይብል ኣለኹ ስለዚ ጠበቓ ምክልኻል እዚ ዝጣበቀሉ ዘለኹ ሰብ ንጹህ እዩ ብመሰረት ሕጊ ድማ ሰብኣዊ መሰላትን ፍትሓዊ ኣተሓሕዛን ይግብኦ እዩ Prosecutor. The testimony clearly proves the defendant is guilty. prosecutor ጠበቓ ከሳሲ እዩ ብኻልእ ወገን ድማ ዓቃቢ ሕጊ ድማ ባህሊ ብትግርኛ ሶብ ዝሓለፈ ግዜ ጠበቓ ከሳሲ ኢለ ገሊፀልኩም ነይረ ካልኣይ ድማ ዓቃቢ ሕጊ ከም ዝበሃል በዚ ዝተፈላለየ ቃል ሒዘ መፅየ ዘለኹ እዚ ምስክርነት ክብል ከሎ ምስክርነት ድማ ቴስቲሞኒ ማለት እዩ እዚ ምስክርነት ነዚ ተኸሳሲ በደለኛ ምዃኑ ብንጹር ጭብጢ የርእሎ The testimony clearly proves the defendant is guilty. እዚ ምስክርነት ነዚ ተኸሳሲ በደለኛ ምዃኑ ብንጹር ጭብጢ የርእሎ Jury. We have reached a verdict. yes ሽማግለታት ንሕና ኣብ ውሳኔ ብይን በፂሕና ኣለና ውሳኔ ብይን ቨርዲክት ክብል ከለኹ እንታይ ማለት እዩ ውሳኔ ብይን ናይ መወዳእታ We have reached a verdict. ንሕና ኣብ ውሳኔ ብይን በፂሕና ኣለና Judge. What is your decision? ዳኛ ውሳኔኻትኩም እንታይ እዩ Jury. The defendant is convicted. ሽማግለ እቲ ተኸሳሲ ገበነኛ ምዃኑ ተረኺቡሎ እቲ ተኸሳሲ ገበነኛ ምዃኑ ተረኺቡሎ ሶ ገበነኛ ኮይኑ ዝርከብ he's convicted ይባል so can you read it again The defendant is convicted. ሽማግለ እቲ ተኸሳሲ ገበነኛ ምዃኑ ተረኺቡሎ ወንጀል ከም ዝፈጸመ ማለት እዩ Judge. The sentence is 5 years in prison. ዳኛ እቲ ውሳኔ ፍርዲ ን5 ዓመታት ማእሰርቲ እዩ ሰንተንስ ክብል ከለኹ ሰንተንስ ናይ ላንጉጅ ኣይኮነን ሰንተንስ ክንብል ከለና ውሳኔ ፍርዲ እዩ ንሞት ተፈሪዱ ን10 ዓመት ተፈሪዱ ከምዚ ኢልና ንገልጾ እዚ ሰንተንስ ይበሃል እቲ ውሳኔ ፍርዲ ን5 ዓመታት ማእሰርቲ እዩ Defendant. I will file an appeal. ተኸሳሲ ኣነ ይግባይ ክሓትት እየ ይብለና ኣሎ Judge. The court will review the appeal according to the law. ዳኛ ቤት ፍርዲ ነቲ ናይ ይግባይ ሕቶ ብመሰረት ሕጊ ክምርምሮ እዩ The court will review the appeal according to the law. ቤት ፍርዲ ነቲ ናይ ይግባይ ሕቶ ብመሰረት ሕጊ ክምርምሮ እዩ Lawyer. Your Honor, may the defendant receive probation or parole in the future. ክቡር ዳኛ ጠበቓ እንታይ ይብል ኣሎ ክቡር ዳኛ እዚ ተኸሳሲ ኣብ መጻኢ ናይ ፈተና እዋን probation ወይ ብዓንቀጽ ፔሮል ክወፅእ ይኽእል ዶ እዚ ፔሮል ማለት እንታይ ማለት እዩ እንተ ደኣ ጠባይ ጌርካ ጠባይ ማሒሽካ ንኣብነት ን10 ዓመት ተፈሪድካ ግን ጠባይካ ድሓንቲ ኮይኑ ተሪዮ ኣክቲቪቲ ኩሉ ነገር ኣወንታዊ ነገር እንተ ደኣ ኮይኑ ኣብ ክንዲ 10 ዓመት maybe 5 ዓመት 2 ዓመት 3 ዓመት ዝኾነ ክጎድለልካ ይኽእል ማለት እዩ ፔሮል ክንብል ከለና ፕሮቤሽን ክንብል ከለና
it's similar, yes? Yep. It's a similar. Probation ክንብል ከለና similar. Okay. Judge. That decision will depend on his behavior in custody. ካስተዲ እንታይ ኢልና ነርና ኣብ ዝሓለፈ ግዜ ካስተዲ ክብል ከለኹ ኣብ ቤት ማእሰርቲ ምጽናሕ ተዳዊንካ ምጽናሕ ማለት እዩ ኢልና ገሊጽና ነርና so it depends on his behavior in custody so ዳኛ እንታይ ኢሉ እቲ ውሳኔ ኣብ ውሽጢ ቤት ማእሰርቲ ኣብ ዘርእዮ ጠባይን ኣካይዳን ዝተመርኮሰ እዩ That decision will depend on his behavior in custody. እቲ ውሳኔ ኣብ ውሽጢ ቤት ማእሰርቲ ኣብ ዘርእዮ ጠባይን ኣካይዳን ዝተመርኮሰ እዩ Plaintiff. We are also requesting a financial settlement because of the broken contract and lawsuit. ከሳሲ ብሰንኪ ዝፈረሰ ውዕልን ክስን ገንዘባዊ ካሕሳ ንሓትት ኣለና ገንዘባዊ ካሕሳ ፋይናንሻል ሴትልመንት እዚ ፋይናንሻል ሴትልመንት እዚ ኣራይዋ ፋይናንሻል ሴትልመንት ክንብል ከለና ገንዘባዊ ካሕሳ እዩ ገንዘባዊ ካሕሳ ኣብነት መብዛሕትኡ ግዜ ሴትልመንት ሲ ብብዙሕ ይግለጽ እዩ ሕጂ ንኣብነት ማኪና ሓደጋ ጌርካ ብቤት ፍርዲ ትጓነፅ ኣለኻ ክንዲዚ ንሳቶም ክንዲዚ ንኽፍልና ንስኻ ድማ ክንዲዚ ክፈሉኒ ክትብል ኣብ መንጎ እንታይ ዝበሃል ገይሮም ጠበቓኻ ክንዲዚ ክንበካ ትዕርቕ ዲኻ ገለብሉኻ እሱ ሴትልመንት ይበሃል እዩ ስለዚ በዚ ክንርድኦ ካልኣይ ግዜ ክደግማ እየ We are also requesting a financial settlement because of the broken contract and lawsuit. broken contract ክትብል ከለና ድማ ዝተሰብረ ውዕል ማለት እዩ broken ዝተሰብረ ውዕል እቲ ውዕል ብሕጊ እዩ ኮንትራክት ዝበሃል ስምምዕ እንድዩ ግን ብሕጊ መሰረት እዩ ስለዚ ንሱ ክስበር ከሎ broken contract and lawsuit ድማ ዋል እቲ እንታይ ዝበሃል ማለት እዩ ክሲ ማለት እዩ ብሓፂሩ lawsuit so ከሳሲ ብሰንኪ ዝፈረሰ ውዕልን ክስን ገንዘባዊ ካሕሳ ንሓትት ኣለና ኢሉ Judge. The defendant must pay a fine before leaving jail. ዳኛ እቲ ተኸሳሲ ካብ ቤት ማእሰርቲ ቅድሚ ውንፅኡ መቕጻዕቲ ገንዘብ ክኸፍል ኣለዎ ፋይን ንብሎ መቕጻዕቲ ገንዘብ እዩ ዲፈንዳንት ከዓ ከም ዝበልናዮ እንታይ ተኸሳሲ ማለት እዩ ኦኬ ዳኛ እቲ ተኸሳሲ ካብ ቤት ማእሰርቲ ቅድሚ ምውፅኡ መቕጻዕቲ ገንዘብ ክኸፍል ኣለዎ Bailiff. Court adjourned. ዓጃቢ ቤት ፍርዲ ዓጃቢ ቤት ፍርዲ ወይ ድማ እቲ ክቡር ዘብዐኛ ናይ ቤት ፍርዲ ማለት እዩ ክልቲኡ ይበሃል እዩ ክቡር ዘብዐኛ ናይ ቤት ፍርዲ ወይ ድማ ዓጃቢ ቤት ፍርዲ ኣብ ዝሓለፈ ክቡር ዘብዐኛ ቤት ፍርዲ ኢለ ገሊፀ እየ ነይረ እሞ when the bailiff says Court adjourned. ቤት ፍርዲ ኣብዚ ተገፍቲኑ ኣሎ ኩሉ ግዜ እዛ ተገፍቲኑ ኣሎ ድማ ክንጥቀመላ ተዓጪሉ ኣይኮነን ተዓጪዩ ጉዳይካ ኩሉ ተዓጪዩ ማለት እዩ ተገፍቲኑ ኣሎ ግን ቀጻላ እዩ ኣብ ዝመጽእ ዝርርብና ወይ ሞጎተና ቅጽል እዩ ማለት እዩ ሞ ቪድዮና ኣብ ዝወዲእና ያለና ኣብ ዝተረፈ ሰሰና ይተጥዕሙ and see you on my next video and bye for now